ኣመወዳእታ ኣብዪ ኣሕመድ ስልጣን ካብ ዝሓዘሉ 4 ዓመታት ጀሚሩ ኢትዮጵያ ናብ ሓደጋ መበትታን ኣትያ ምህላዋን ኣብዪ ናይዚ ሃገር ናይ መወዳእታ መራሒ ክኸውን ከም ዝኽእልን ፖለቲከኛ ልደቱ ኣያሌው ገሊፆም ገረ እግዚኣብሔር ሃይሉ ንዘዋለዶ ፀብጻብ ገረ መስቀል ኪሮስ ከምዝስዕ ክቅርቦ እዩ። አንድ ሀገር የሚያስተዳድር ጠቅላይ ሚኒስትር የሀገሪቱ ኢኮኖሚ እንዴት እያደገ እንደሆነ ካላወቀ ከዛ በኋላ እኮ ስለ ኢኮኖሚ ሊያወራቸው ጉጅለ ፋሽስት ኣብዪ ኣሕመድ ንስልጣን ክብል ንህዝቢ ዝሕሱን ዘታልልን ምዃኑ ዝገለጸ ኣይተ ልደቱ ኣያሌው ኣብ ዘመነ ኢህወደግ ዝነበረ ሕቶ ዲሞክራሲ ቁጠባዊ ዕብየትን ዕምቆት ሰብኣዊ መሰላትን ኣብዚ ሕዚ እዋን ከም ሕቶ ዘይለዓለሉን ቀንዲ ሕቶ ዝእዋን ጉዳይ ምንባርን ዘይምንባሩን ኮይኑ ምህላው ጠቒሱ ብሽም ለውጢ ጣቕዒትን ሆይሆይታን ተጠቒሙ ስልጣን ዝጨበጠ ጉጅለ ፋሽስት ኣብዪ ኣሕመድ ኣብዚ ሕዚ እዋን ልዕሊ ፍርቂ ግዛኣት ኢትዮጵያ ካብ ቁፅፅር ወፃኢ ምዃኑ መጻ ዕድል ኢትዮጵያ ንምትንባይ ኣየጸግምን ዝበለ ልደቱ ኣያሌው ኣብዪ ኣሕመድ ነዚ ወድዓዊ ሓቂ ብምኽሓድ ካብ 4 ኪሎ ክሳብ ሚሊኒየም ኣዳራሽ ዘሎ ከባቢ ሰላም እንተኮይኑ ካሊእ ጉዳይ የይኮነን ዝብል ቅዋም ዘለዎ ምዃኑ ሓቢሩ ከቤተ መንግስት እስከ ሚሊኒየም ኣዳራሽ ያለው ኣስፋልት ሰላም ከሆነ ችግር የለው። ባለፈው 4 ዓመት እታች ያለው መዋቅር በሁሉም ክልሎች ተረስቶ ነው የኖረው። ጉጅለ ፋሽስት ኣብዪ ኣሕመድ ኣብ ሕገ መንግስቲ ዝተቐመጠሉ ስራሕን ሓላፍነትን ኣንቢቡ ዘይርዳእ ድሕንነት ዜጋታት ናይ ምሕላዊ ሓላፍነቱ ብኻሊእ ሓይሊ ዝተመንጠለ ድኹም ምዃኑ ዝጠቐሰ ኣይተልደቱ ላዕላውነት ሃገር ንሰራዊት ውልቀ መላኺ ኢሳያስ ኣፈወርቂ ኣሕሊፉ ዝሃበ ንዝሓለፉ 27 ዓመታት ዝተሃነፁ ቁልፊ ሃገራዊ ፕሮጀክትታት ንፖለቲካዊ ቁማር ከም ዝተጠቐመሎም ሎምዶ ፅባሕ ይሓልፈለይ እናበለ ክፅበ ዝፀንሐ ዜጋ ንሓደጋ ኣቃሊዕዎሎ ክብል ተዛሪቡ ደቂ ኣንስትዮ ብሰውኡት ምዕማፀን ነውሩ የብሉን ለሚነ ዘምፃቕኽዎ ገንዘብ ሚኒስተር ገንዘብን ባይተወከልቲ ህዝብን ከይፈለጥዎ መዘናግዒ ቦታታት ካህንፀሉ ምኽኣለይ ኣየሕትተንን ዝብል መሪሕነት ኣበየናይ ቁመና መሪሕነት ከም ዘሎ እኹላት መርኣያታት ምዃኖም ዝገለጸ ፖለቲከኛ ልደቱ ኣያሌው ኢትዮጵያ እዚ ዝኣክል ውርደት ተሸኪማ ኣይትፈልጥን ክብል በቲ ጉጅለ ተስፋ ምቑራፁ ሓቢሩ ንዝሓለፉ 27 ዓመታት ፖለቲካ ፓርትታትን ህዝብታትን ኢትዮጵያ ክምነይዎምን ክቃለስሎምን ዝጸንሑ ምዕማቕ ዲሞክራሲ ምኽባር ሰብኣዊ መሰላትን ፍትሓዊ ቁጠባዊ ተጠቃምነትን ምስ ስልጣን ጉጅለ ኣብዪ ኣሕመድ ተተሓሒዞም ተረሲዖም ኣለዉ ዝበለ ፖለቲከኛ ልደቱ ኣያሌው እዞም ሕቶታት ኣብዚ ሕዚ እዋን ገይፂ ኮይኖም ህዝቢ ኢትዮጵያ ኣብ ጉዳይ ምንባርን ዘይምንባርን ተሸሚሙ ምህላው ሓቢሩ ኣብዚ ሕዚ እዋን መሰረታዊ ሕቶ ዜጋታት ኢትዮጵያ ጉዳይ ህልውና ምቕፃልን ዘይምቕፃልን ሃገር ኮይኑ ኣሎ ሃገር ይመርሕ ኣለኹ ዝብል ዘሎ ጉጅለ ፋሽስት ኣብዪ ኣሕመድ እንታይ ዓይነት ቁጠባውን ፖለቲካውን መስመር ከም ዘለዎ ይትረፍ ሃገር ኣብ ምንታይ ብርኪ ከም ዘላ ዝርዳእ ኣይኮነን ዝበለ ኣይተልደቱ ብቐጻልነት ዕድል ዝሃገር ክውስኑ ዝግብኦም ሓይልታት ተኣኪቦም ክዝትዩ እንተዘይክኢሎም ተስፋ ኢትዮጵያ ምምካኑ ኣረጋጊጹ ዝሓለፉ 4 ዓመታት ኩለ መዳዊ ጉዕዞ ኢትዮጵያ ምፍሻሉ ዝሓበረ ፖለቲከኛ ልደቱ ኣያሌው ናይዚ ቀንዲ ምኽንያት ድማ ዕድል ዝሃገር ኣብ ኢድ ሓደ ውልቀ ሰብ ብምውዳቑን ኣብ ዙርያ ዝውልቀ ሰብ ዘሎ ጉጅለ ድማ ዝኾነ ዓይነት ኣሰራርሓ ይኹን ኣወዳድባ ዘይብሉ ፋሉን ብምዃኑ ጉዳይ ሃገር ገዲፉ ኣብ ዙርያ 4 ኪሎ ጥራሕ ተንጠልጢሉ ምትራፉን ሓቢሩ አሁን የተፈጠረው የፖለቲካ ቀውስ ግጭቱ ጦርነቱ የሀገሪቱን ማጠቃላይ ህልውና ጥያቄ ውስጥ አስገብቶታል በአጭር ጊዜ መንግስት የለሽ ወደ መሆን ሂደትም ልንገባ ይችላል ዜናታትና ኣብዚ ዛዚምና ስለ ዝተኸታተልኩምና ኣዜና ኢና ነመስግን ኣድያም ካሕሳይ ሓቢረኩም ፀኒሐ ግራይ ዝሰዕር